ብፍላይ እታ ኣብ ውሽጠይ መሊእኒ ዘሎ ዝበልክያ መወዳእታ በረኸት ቃል ናይ መደምደምታና እዩ። እግዚኣብሔር ዝተመስገነ ይኹን። መገዲ በረኸትና ምእዛዝና እዩ። ናተይን ናትኩምን መገዲ በረኸትና ምእዛዝ እዩ። በቃ ተወዲኣ። ካልእ ኣይኮነትን። ስለ ዝጸዓርካ ኣይኮነን። ላዕልን ታሕትን ስለ ዝገበርካ ኣይኮነን። ስለ ዝተማሃርካ ኣይኮነን። ናተይን ናትኩምን በረኸት ምእዛዝ እዩ። ሃጌ ሪኢኹሞ? ብዙሕ ኣእተኹም፣ ኣነ ግና ኡፍ በልኩሉ። ኣበይ ከይዱ እቶቶም? ተዘርዩ። ብመን? ሰይጣን ወሲድዎ። ትርእይዎ ኣለኹም? ክትጽዕር ትኽእል ኢኻ፣ ከተእቱ ትኽእል ኢኻ። እግዚኣብሔር ተደይባሪኽዎ ግና ኡፍ ተይልዎ እግዚኣብሔር ግና ኢድካ ኣንብረሉ ትሕዝቶይ እስከ በልዎ። ዓመታተይ ኢድካ ኣንብረለይ በልዎ። ሓይለይ ኢድካ ኣንብረለይ በልዎ። መገዲ በረኸት ናይ ሓደ ክርስትያን ምእዛዝ እዩ። ጎይታና የሱስ ክዛረብ ከሎ ማቴዎስ 7 ካብ 24 ስጋብ 27 ብዛዕባ እቲ ኣስተውዓሊ ሰብኣይን ዓሻ ሰብኣይን ክዛረብ ከሎ እዩ ዝዛረብ። ነቲ ኣስተውዓሊ ብልሒ ሰብኣይ ኢልዎ ኣሎ፣ ነቲ ኸዓ ዓሻ ሰብኣይ ኢልዎ። እቲ ምስጢር እንታይ እዩ እንድሕር ክንብል ኮይና፣ መጀመርታ ናይ ህይወቶም መሰረት መን ገይሮሞ? ክርስቶስ። እቲ ኣስተውዓሊ ሰብኣይ ቤቱ ኣብ ከውሒ ዝሰረተ ኢልዎ። ከውሒ መን እዩ? ክርስቶስ። ናተይን ናትኩምን ዘለና ዘበለ ኣብ ክርስቶስ ከነማዕቑቦ ኣለና። እዚ ንፉዕ ዝበሃል ኣስተውዓሊ ዝበሃል ሰብኣይ ቤት ክሰርሕ ምስ ሓሰበ ሓደ ከውሒ ዝኾነ ነገር ቦታ ርእዩ እዩ መሪጹ። ምኽንያቱ ኣስተውዓሊ ሰብኣይ እዩ። ገንዘብ ስለ ዘለዎ፣ ክስራሕ ዝኽእል ነገር ጥረ ነገር ስለ ዘለዎ ኣይኮነን ደኪንዎ ሰሪሕዎ። ሓደ ነገር እዩ። ምስ ሰራሕኽዎ እቲ ዘላቶ ቦታ ኸኣ ሕጻ እንድሕር ኮይኑ ውሕጅ ንፋስ ተመጺኡ ብቐሊሉ ክትኸይድ እያ ዝብል ኣስተውዓሊ ሰብኣይ ነይሩ። ስለዚ ነዛ ቤት እዚኣ ክሰርሓ ተኾይኑ ሓደ ዝበለጸ ቦታ ክደሊ ኣለዎ። ንሱ ኸኣ እቲ ከውሒ። ናተይን ናትኩምን ናይ ህይወትና እቲ ዝበለጸ ክርስቶስ እዩ። ላዕልን ታሕትን ከድና እንተደለና፣ እንተነፋዕና፣ እንተተማሃርና፣ እንተሰራሕና ኡፍ ተይልሉ ባዶ እዩ። እቲ ቀንዲ ምንጪ በረኸት ናተይን ናትኩምን ግና ነገራት ከም ቃሉ ምስ ክርስቶስ ክንጓዓዝ ከለና እዩ ዝበልጸና። ውሕጅ መጸ፣ ንፋስ መጸ፣ ኣብ ከውሒ ተሰሪታ እያ እሞ ክትወድቕ ኣይከኣለትን እዩ። እዚ ዓሻ ሰብኣይ ግን ኣለዎ ትሕዝቶ ኩሉ ዘበለ ዝሃለዎ ይሃልውካ። ጥበብን ምስትውዓልን ኣይነበሮን። ኣበየናይ ክስረት ከም ዘለዎ ኣይፈለጠን። ኣበይ ሰረታ ይብለና? ኣብቲ ሕጻ ሰረታ። ንፋስን ውሕጅን መጺኡ። እንታይ ኮነ? ጠፊኣ። እምበኣር ናተይን ናትኩምን እንገብሮ ዘበለ ኩሉ ከም ትእዛዛቱ እንተገበርናዮ ጥራይ እዩ ምንጪ ናይ በረኸት ናይ ህይወተይን ዝኸውን። ኢሳያስ ምዕራፍ 1 ጥቕሲ 19 ከምዚ ኢሉ ኣሎ። ሓዝዋ እዛ ቃል። ኢሳያስ ምዕራፍ 1 ጥቕሲ 19፣ ሕራይ እንተበልኩም እንተተኣዘዝኩም ጣዕሚ እታ ምድሪ እቲኣ ክትበልዑ ኢኹም። ኣሜን። ዋው! ኣሜን። ኣሜን። ብስም የሱስ ክርስቶስ ምስ ቃል እዚ ህያው ይኹን። ኣሜን። ሕጂ ራእይዎ፣ ሕራይ እንተበልኩም እንተተኣዘዝኩም ጣዕሚ እታ ምድሪ እቲኣ ክትበልዑ ኢኹም። ኣሕዋተይ፣ ኣብ ምድሪ ስደትና እንነብሮ ዘለና ናብራ ነቶም ብኤርትራ ዘለዉ እቧ ስዊዝ እንዲ ዘሎ ጽቡቕ ኣሎ። ከመይ ዝበለ ገዛ ነብር ህሉ፣ ከመይ ዝበለ እንቀሳቐስ ይኸውን፣ ብዙሕ ገንዘብ ኣብ ባንኪ ይህልዎ ይኸውን እዮም ዝብሉና እኳ። ንሕና ቆፎና ሕልፍ ኢልና ትሕዝቶና ክፍት ኣቢልና ክንሪኦ ከለና ግን ስጋና እዩ ኣብ ኤውሮጳ ዘሎ እምበር ጣዕሚ እታ ምድሪ እቲኣ ገና ኣይጠዓምናዮን ዘለና። መጽሓፍ ቅዱስ ክዛረብ ከሎ ግን ሕራይ እንተበልኩም እንተተኣዘዝኩም ጣዕሚ እታ ምድሪ እቲኣ ክትበልዑ ኢኹም። ኣሜን። ካብ ሕራይ ዝቐልል ነገር እንታይ ኣሎ? ኣስተውዕሉ ህዝቢ ኣምላኽ። ኣብርሃም ሕራይ ብምባሉ በረኸት ናብ ኢሳቅ መጺኡ ክንሪኦ ኢና። ኢሳቅ ብምእዛዙ ብመገዲ ኣቦኻ ኣብርሃም እንተኸድካ ኢልዎ። ኣነ እቲ ኩሉ ዝኽእል እግዚኣብሔር ጎይታ ሰራዊት ከምቲ ምስ ኣቦኻ ኣብርሃም ዝነበርኩ ምሳኻ ክኸውን እየ ኢልዎ። ኣሜን። ስለዚ ኣምላኽ ኣብርሃም፣ ኢሳቅ፣ ያዕቆብ ክበሃል ኣብ መጽሓፍ ቅዱስ ክንደይ ዕድለኛታት እዩ። እንታይ ገይሮም እንድሕር ኢልና ግን ተኣዚዞም። ንኺድ መጽሓፍ ቅዱስ ዳዊት። ዳዊት ንጉስ ክኸውን ከሎ ብዘላ እስራኤል ንመን ሂብዎ? ንዕኡን ንወዱን፣ ንዕኡን ንዘርኡን። ናብ ሰሎሞን ሓሊፋ። ብመገዲ ኣቦኻ ዳዊት እንተተመላለስካ ንሕጋጋተይን ትእዛዛተይን ኩሉ ኸኣ ክትገብሮ እንተሓለኻዮ፣ ከምቲ ምስ ኣቦኻ ዳዊት ዝነበርኩ ዘመንካ ኩሉ ምሳኻ ክኸውን እየ። ብድሕሪኡ ኸኣ ምስ መን? ምስ ዘርእኻ ኢልዎ። ንምንታይ እዛ ቃል ዘይተፈጸመት? ሰሎሞን ዓሊሙ። እንታይ እዩ ዝብል ዘሎ እግዚኣብሔር? ብመገደይን ትእዛዛተይን ሕጋጋተይን ኩሉ ኣብ ቅድመይ እንተተመላለስካ። መገዲ በረኸትና ትእዛዝ እዩ። ንትእዛዛቱ ምሕላው እዩ። ምጽዓር ኣይኮነን። ላዕልን ታሕትን ምኻድ ኣይኮነን። መዝሙር ዳዊት እንታይ ኢሉ? ኣንጊኹም ምትንሳእኹም፣ ኣምሲኹም ምድቃስኩም፣ እንጀራ ጻዕሪ ምብላዕኩም እዚ ኸንቱ እዩ። ንውሉዳተይ ደቂሶም ከለውስ እህቦ። ዋ! ደቂስካ ከምሲካስ ኢየሱስ፣ ኢየሱስ እናበልካስ ይቕልበካ እግዚኣብሔር። ይኽእል ድዩ? እወ ይኽእል። ኳኽ ስጋ ንጸላኢኡ ክህብ ዘይሕሰብ ግን ተኣዚዙ እዩ። ኣብጽሓሉ ተባሂሉ እንካ ኤልያስ ኢሉ ስጋ የምጽኣሉ። ኳኽ ኳ ንስጋ ዘምጽእ ዘሎ ናብ መን? ናብቲ ባርያ ኣምላኽ። ስለዚ ሰሎሞን ብዘይ ምምልላሱ ኣብ ቅድሚ እግዚኣብሔር ናብ ውሉዱ ክትኸይድ ኮላ ካብ ደቂ እስራኤል ሓደ ነገድ ሒዙ ክጠፍእ ከሎ ብኣንዳ ገረት ብኣንዳ ገረት እታ ንግስነት ዳዊት እንታይ ኮይና እያ? ዳርጋ ጠፊኣ ክንብላ ንኽእል። እቲ ምስጢር እንታይ እዩ እንድሕር ኢልና መገዲ በረኸቶም ኣይሓዘዝዎን። መገዲ በረኸቶም ምእዛዝ እዩ ነይሩ። መገዲ በረኸቶም ንኣምላኽ ምእዛዝ። እንታይ? ሕራይ እንተበልኩም እንተተኣዘዝኩም። ስለዚ ኣብ ዘፍጥረት ምዕራፍ 26 እንድሕር ኬድና ኣብርሃም መይቱ፣ እቲ ናይ ተስፋ ኣቦ መይቱ፣ ሳራ ቀዲማ መይታ እያ። ኢሳቅ እቲ ወዲ ተስፋ እቲ ነታ ቦታ እቲኣ ክወርሳ ዘለዎ ርብቃ እትበሃል ሰበይቲ የእትዩ ናብራ ጀሚሩ። ትርእይዎ ኣለኹም? ኣብ ናብራ ህይወት ጉዕዝኡ ግን ስደት ዝኾነ መከራ መጺእዎ። ጥሜት ናብቲ ምድሪ ኾነ ይብለና። ንምድሪ ግብጺ ገጽኩም እስከ ቁሊሕ ኣይትበሉ ይሕዋተይ። ምድሪ ግብጺ ትፈልጥዋ ዶ? ንኣምላኽ ሓዲግካ ብጻዕርኻ ኣብ ዓለም ምንባር ማለት እዩ። ብጣዕሚ እያ እዛ ቃል እዚኣ ደስ ኢላትኒ፣ ባሪኻትኒ። ንግብጺ ምስ ሓሰበ እግዚኣብሔር ከም ቃሉ ተገለጸሉ ይብለና። ንምድሪ ግብጺ ቢልካ ኣይትውረድ፣ ኣይትውረድ። እቲ ንኣብርሃም ባርያይ ዝበልክዎ ኩሉ ትእዛዛትን ሕጋጋትን ጥራይ ክትገብሮ ንስኻ ተዳሎ። እዚኣ ናትካ። ጥራይ ከንብበልኩም። 26 ጥቕሲ 1 ከንብበ። ብጀካ እቲ ቀዳማይ ብዘመን ኣብርሃም ዝኾነ ጥሜት ኣብታ ሃገር ካልእ ጥሜት ድማ ኮነ። ይስሐቅ ከኣ ናብ ኣቢሜሌክ ንጉስ ፍልስጥኤማውያን ናብ ጌራራ ከደ። እግዚኣብሔር ድማ ተራእዮ በሎ እውን፣ ናብ ግብጺ ኣይትውረድ፣ ኣብታ ኣነ ዝብለካ ምድሪ ደኣ ተቐመጥ። እዛ ኹላ ሃገር ንዓኻን ንዘርእኻን ክህበካ እየ እሞ፣ ኣብዛ ምድሪ እዚኣ ስደተኛ ኮይንካ ተቐመጥ። ሕጂ ልክዕ እንታይ ዝብሎ ዘሎ እግዚኣብሔር? ንዓኻ ክህበካ እየ ንዘርእኻ እንዳበሎ፣ ስደተኛ ኮንካ ተቐመጥ። ግዜ ኣለዎ ምንጪ በረኸት ናትካ። ናተይ እዩ ትብሎ፣ ዋንነተይ እዩ እትብሎ ግዜ ኣሎ። ሕጂ ግን እንታይ ኮንካ ተቐመጥ ኢልዎ? ስደተኛ። ግን ናይ መን እያ? ናቱ። ግን እግዚኣብሔር ግዜ ኣለዎ። ንግዜ እግዚኣብሔር ንጸበ። ሓደ ሓደ ግዜ ናትና መገዲ ክንገብር ኢና ነደሊ። ናቱ መገዲ ክገብር ሕጂ ንግብጺ ምኸደ ነይሩ። ግን ንቃል እግዚኣብሔር ብምእዛዙ ከምቲ ኢልዎ፣ ስደተኛ ኾንካ ኣብዛ ምድሪ እዚኣ ጽናሕ። ናትካ ኮላ ስደተኛ ኾንካ ጽናሕ። እግዚኣብሔር ዓብዪ እዩ። እግዚኣብሔር ባዕሉ ናትካ እያ፣ ኖ፣ ኖ፣ ስደተኛ ኣይኮንካን። ከምኡ ድዩ ኢልዎ? መልእኽቲ ብዙሕ ግዜ ተሸሪፉ ዝመጻና ኣዕናዊ ዝኾነ መልእኽቲ ትፈልጦ ዶ? ቃል እግዚኣብሔር ብትኽክል ክኸውን ከሎ ገለ ነገር ሓሳባት እንድሕር ተጠውዩ ግና ስደተኛ ኾንካ ተቐመጥ፣ ጽናሕ፣ ኣይትተሃወኽ፣ ግን ናትካ እያ። ናህና እዩ እስከ። ኣሜን። ናህና እዩ። ስደተኛ ኮይንና ንቕመጥ ኣለና ምሽ? ክንወርሶ ኢና መንፈሳዊ ዋላ እዛ ምድሪ። ኣሜን ዶ? እግዚኣብሔር ዝተመስገነ ይሁን። ኣብዛ ምድሪ እዚኣ ስደተኛ ኾንካ ተቐመጥ፣ ኣነ ኸኣ ምሳኻ ክኸውን ክባርኸካ እየ። እቲ ነቦኻ ኣብርሃም ዝመሓልኩሉ ማሕላ ድማ ከቑሞ እየ። ኣብርሃም ቃለይ ስለ ዝሰምዐ፣ እቲ ሓልዎ ኢለ ዝኣዘዝክዎ ትእዛዛተይ፣ ስርዓታተይ፣ ሕጋታተይ ድማ ስለ ዝሓለወ፣ ንዘርእኻ ከም ከዋኽብቲ ሰማይ ከብዝሖም እየ። እዛ ኹላ ሃገር እውን ንዘርእኻ ክህቦም እየ። ህዝብታት ኩላ ምድሪ ድማ ብዘርእኻ ክባረኹ እዮም። ዋው! ኣሜን። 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 ከምኡ ይኹነልና። ኣሜን። ኣሜን። ከምኡ ይኹነልና። ይስሐቅ ከኣ ኣብ ጌራር ተቐመጠ። ውሳኔ እዩ ቋሪጽዎ። ውሳኔ እዩ ቋሪጽዎ። ኣሕዋተይ፣ ጽቡቕ ዝመስል ውሳኔ ንውሽጥና ምስ ቃል ኣምላኽ ኩሉ ግዜ ዝጻረር እንድሕር ኮይኑ፣ ግዜ ወሲድና ንዛረቦ። እግዚኣብሔር ይዛረብ እዩ ንውሽጥና። እዚ ዝገብሮ ዘለኹስ ቅኑዕ ድዩ? መገዲ በረኸተይ ድዩ ንበሎ። እግዚኣብሔር ዝምልስ ኣምላኽ እዩ። ብምልእታ እታ ምዕራፍ ኣንብቧ። ነጢረ ክኸይድ እየ። ጥቕሲ 12። ይስሐቅ ከኣ ኣብታ ሃገር እንታይ ገበረ? ዘርአ። 100 ካዕበት ከኣ ኣተወ። እቲ ህዝቢ ኣይኮነን ኣትዩ። ቃል ኣምላኽ ጽቡቕ ጌርና ነስተውዕሎ። እቲ ህዝቢ ከምኡ ምህርቲ ኣይኮነን ኣትዩ። እግዚኣብሔር ስለ ዝባረኾ፣ ይስሐቅ ነቲ ዝተኣመኖ ኣምላኽ ኣብዛ ምድሪ እዚኣ ኣነ ክባርኸካ እየ ኮፍ በል ምስ በሎ፣ ኮፍ ምስ በለ፣ ነታ ምድሪ እቲኣ ግራት ወሲዱ እንተዘርአስ 100 ካዕበት። 100 ካዕበት እንታይ ማለት እዩ? 100 ካብ 100። ኣብ ዝኾነ ነገር ከምኡ የለን። 100 ካብ 100 የለን። ኣብ ገለገለ ትምህርቲ ናይ ኤርትራ ኣነ ዘርከብኩሉ ገለ መምሃራን 100 ይጽሕፉልካ እዮም። ገለ ግን 100 ኣይጸሓፍን ይኽልኩል እዩ ብምባል 99.5 እዮም ዝጽሕፉልካ። ገለ መምሃራን እንታይ ዝብል ርድኢት እዩ ዘሎ? 100 ኣይጸሓፍን እዩ። ከም ሕጊ እውን ኣሎ እዮም ዝብሉኻ። ገሊኦም ግን ኣፍልጦ ስለ ዘየለ ድዩ ዋላ እንታይ 100 ካብ 100 ወሲዱ ኢሎም ይጽሕፉልካ። ግን ኣብዚ 100 ካዕበት ምስ ረኸበ እሱ ጥራይ ኣይኮነን። እታ ቃል ኣምላኽ ቀጺልኩም ነንብባ። ጥቕሲ 13፣ እቲ ሰብኣይ እቲ ኸኣ ዓበየ፣ ኣዝዩ ክሳዕ ዝዓዝዝ ድማ እናወሰኸ ኸደ። ምዕዛዝ እንታይ ማለት እዩ? ትእዛዝ እግዚኣብሔር ምፍጻም። ክብሪ ንኣምላኽ ይኹን። ኣብቲ ቦታ ርዝነት ነይርዎ። ምዕዛዝ ትብል እዛ ቃል እዚኣ ንእዮብ ኢና ንረኽቦ። ጥቕሲ 29 እዮብ ተኸይድና፣ መኳንንቲ ክመጹ ከለዉ ይሕብኡ ነበሩ፣ ኩላቶም ትስእሎ ይነበሩ፣ ገለ በቲ ቀደም እግዚኣብሔር ምሳይ ከሎ ኢሉ ክዛረቦ ከሎ እዩ። እዮብ ከምኡ ዓይነት ምዕዛዝ ማለት ከዓ ከምዚ ማራ ትዓዝዝ ማለት ክቡር ሰብ ትኸውን ኣይደፍሩኻን እዮም። ኢሳቅ ኣበይ? ኣብ ምድሪ ስደት፣ ኣብ ምድሪ ፍልስጤማውያን ስጋብ ዝዓዝዝ ኮይኑ ሕልፍ ኢልና እንድሕር ኬድና እግዚኣብሔር ዝተመስገነ ይኹን። ቀደም ግራት ዝተኻዕተ ነይሩ ዝደበይዎ ኢሳቅ ብናቱ ገላው ገይሩ እንታይ ክገብሮ ጀመረ? ክፍሕሮ ጀሚሩ ነቲ ዒላ። ጎይታ ይባርክ። ኣንተ ኣምፂኸያ ናባይ ክመፅእ ደልየ። መፂኦም ድማ ደበይሉ ይብለና። ጸላኢኻ መፂኡ ንነገራትካ ዝፀዓርካሉ መንፈሳዊ እንተደበዮ ክፈሓር እዩ። ኣሜን። ክፈሓር እዩ። ካልኣይ ግዜ ከዓቶ መፂኦም ድማ እንታይ ገበሩሉ? ስለምንታይ? ንስኻ ናይ ኣምላኽ ሰብ ኢኻ። ንስኻ ናይ ኣምላኽ ሰብ ኢኻ። ጸላኢ ኩሉ ግዜ መጀመርታ ውግእና ኣብ ኣእምሮ እዩ። ኣዒንቲ ልቦናኹም በሪሁ ተስፋ ጽዋዕ ሃብቲ ርስቲ ኣብ ቅዱሳን እንታይ ምዃኑ ክትፈልጡ ይጽሊ ኣሎ። ክርስትያን ጳውሎስ ክዛረብ ከሎ ንኤፌሶን ሓደ ክርስትያን ኣብ ዒንተ ልቦናኡ ምብራህ ተደይ ረኺቡ ዘጋጥሞ ነገር ካብ ምንታይ እዩ ከይፈለጠ ሃውሪ እዩ ዝጓዓዝ። ድሕር ሕስብ ኣቢልካ ካብ ሰይጣን ምዃኑ ግን ሰይጣን ካባይ ረሓቕ። የሱስ ከምኡ ገይርዎ። እንታይ ገይሩ? ጽቡቅ ገይሩ ኣስተብሂልዎ። ጴጥሮስ ዛረቦ ዘሎ እዚ ዝረኣየ ነገር ኣለዎ ገለ ኢሉ ድዩ? ወይ ጴጥሮስ እንታይ ኮይኑ ከም ዝብለኒ ኣይበለን። ምኽንያቱ ሓሊፉ ዝረኣየ ነገር። ንሕና ኸዓ ሓሊፍና ንሪኦ ነገር ክህልወና ኣለዎ። ኢዱ ሂቡ ድዩ? ኣይሃበን። ሳልሳይ ግዜ እንታይ ገበራ? ኳዓታ። እንታይ ኢሉ? ሕጅስ እግዚኣብሔር ኣርሒብልና እዩ እሞ ኣብዛ ሃገር ክንፈሪ ኢና ኢሉ ስሙ ራሕቦት ኣውፅኣ። ሃሌሉያ። ራሕቦት ይኹነልኩም። ኣሜን። ኣንተይ ከምኡ ኢልኩም ጸሎት። እግዚኣብሔር ይባርክ። ራሕቦት ይኹን። ራሕቦት ናተይ ናትኩምን ግና ምእዛዝ ጥራይ እያ። በቃ ምእዛዝ እያ። ኣብ ቅድሚ ኣምላኽ ክሓድገልኩም ንቓል ኣምላኽ ተኣዘዝዎ። ንቓል ኣምላኽ ኣይትንዓቕዎ። መጽሓፍ ቅዱስ እቲ ዝጸልኦ እቲ ዝበዝሐ ሚእታዊት ተጻሒፉ ዘሎ ንስኻትኩም ንዓይ ስለ ዝነዓቕኩምን እትብል ንትእዛዛተይ ከኣ ስለ ዝሓለኻን እትብል ክልተ መገዲ በረኸትን መርገምን ኣሎ። ንደቂ እስራኤል ኣሕሊፉ ክህቦም ከሎ ናብ ፍልስጤማውያን እታ ቃል እንታይ እያ ትብል? ንዓይ ምእዛዝ ስለ ዝኣበኹምኒ፣ ንዓይ ንፈልፋሊ ማይ ስለ ዓይኒ ፈልፋሊት እንታይ እያ? ጽሬት እያ፣ ምንጪ እያ፣ ኣይተቋርጽን እያ። ካበይ ኣይትፈልጣን ኢኻ። በረኸትኩም ከምኡ ይኹን። ኣሜን። ዘየቋርጽ። ካበይ ምዃኑ ኣይትፈልጥዎን ኢኹም። ብክእለተይ መታን ከይትብሉ እየ። ብሓይለይ እዩ፣ ብመንፈዓተይ እዩ፣ ብስርሐይ መታን ከይትብሉ። ምንጪ በረኸትኩም ኣይትፈልጥዎን ኢኹም። ካብ ላዕሊ ይኹነልኩም ብስም የሱስ። ኣሜን። ከም ዓይኒ ማይ ፈልፋሊ ይኹን በረኸትኩም። ሓይልኹም ኩሉ ይተሓደስ። ንእግዚኣብሔር ግን ኣገልግልዎ። ንእግዚኣብሔር ብምእዛዝ ኣገልግልዎ። ንሱ ኸዓ በረኸትኩምን ሓይልኹምን ክኸውን እዩ። ኣምላኽ እናባረኸ ይባርኩም። ሃሌሉያ።